ሎ ማዓንቲ ከዓ ሓንቲ ኣገዳሲ ዝኾነት ሓፃር ትምህርቲ እያ ክትህልወና። ሎ ማዓንቲ ብዛዕባ መስትያት ናይ ኣውቶቡስ እየ ክርእየኩም ማለት እዩ። መስትያት ናይ ኣውቶቡስ በዚ ፀጋምን በዚ የማንን ዘሎ ማለት እዩ፣ ዝክልቲኡ ፈለማ። እዚ ብጣዕሚ ኢኻ ክትስተኻኽሎ ዘለካ ፈለማ ምስ መፃኻ ትሪእዎ ኣለኹም። እዚኣ ናይ ፀጋም መስትያት እያ ከም ዝተቢልካ ናብዚ ከዓ እዚኣ ከዓ ናይ የማን እያ ማለት እዚአን ናይ መስትያት እያ ከሪኤኩም እየ ዋላ። በዚ ሕጂ ናብዚ ንፀጋም ገይረዮ ኣለኹ። በዚኣ ሕጂ ከስተኻኽል ዓይነት እያ ትሪእዋ ኣለኹም። ናብዚ ንየማን ንፀጋም ትብል ማለት እዩ። እዚ እንተጠውቅ እያ ከምዚ ገይረ ትሪእዋ ኣለኹም። ከምዚ ጌርካ ተማዓራርያ ማለት እዩ እዚኣ ናብቲ በቲ የማን ዘሎ መስትያት ክትዕርተኾን ከዓ ነዚኣ ናብ ዝተብላ ተንቀሳቀሳ ማለት እዩ። ትሪእዋ ኣለኹም ከምዚ ጌርካ ትክክል ትዕርዮ ማለት እዩ። መስትያት ብጣዕሚ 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 ኣገዳሲ እዩ ማለት እዩ። እዛ ኣብዚኣ ዘለካ ትርእይዋ ዘለኹም ናይ ማእከል መስትያት ማለት እዩ። እዚ ማእከል ዘሎ መስትያት ትርእይዎ ኣለኹም ናብ ህዝቢ ዘርኢ በዚ ከዓኒ ልክዕ ከምዚ ጌርካ ተኽኖ ኣለካ ማለት ትርእዎ ኣለኹም። እጃ ከም ዝተቢለዮ ትምስታይ ላዕሊ ታሕቲ ይብል ኣሎ ማለት እዩ። ትርእዎ ኣለኹም እዚ እቲ መን እዩ ክወርድ ደልዩ መን እዩ ገለ ክትቋፃፀር በዚኣ ሃሳይ ትገብር ማለት እዩ። ያ ናይ ሎም ዓንቲ እዚአን መስትያት እየ ከሪኦኩም ደልየ ማለት እዩ። ብሕፅር ዝበለ ኣውቲስታ ናይ ዓበይቲ መካይን ናይ ኣውቶቡስ ገለ እንትኾንካ ኩሉ ግዜ ምስ መስትያት ካ ስታይ ትገብር ማለት እዩ። ትሪእዎ ኣለኹም መስትያት ኩሉ ግዜ ክትርኢ ኣለካ የማን ፀጋም እንዳርኣ ከዓ ካ ትኸይድ ኩሉ ግዜ ሕጂ ናብዚ መንደቕ በዚ ተፀጊዕካ ዶለካ ከመይ ኣብ ትቕዶ ቀሪብካ ኣለካ በዚ መስትያት ካ ትርዮ። በዚ ከማን ዝኾነ ዝሓልፍ ድ ወይ ገለ እንተሃልዩ ብጎድና ካብ ትራፊክ ካብ ልቀት መካይን ዝኾነ ትራፊክ ትቋፀር እዚአን መስትያት ጥራኢካ ክትሕሉ ዘለካ ማለት እዩ። ያ ናይ ሎም ዓንቲ መደበይ ነዚኣ ትመስል ማለት እዩ። ብሕፅር ዝበለ መስትያት ብጣዕሚ ብጣዕሚ እቲ ኣገዳሲ ነገር እዩ። ማኪና ኣውቶቡስ ክትምሃር ከለካ ሕጂ ምስ ከምኡ መስትያት ብጣዕሚ ገዳሲ እዩ ክነስተውዕለሉ ኣለና ማለት እዩ። ኦኬ እምበኣር ክቡራት ተኸታተልቲ ድዓር 5 ሜድያ ናይ ሎም ዓንቲ እዛ ሕፅር ዝበለትን ኣገዳሲትን ትምህርቲ እያ ኣዳልየልኩም ነይረ። በዚኣ ዘቕረብኩልኩም ቁሩብ ሓበሬታ ወሲድኩም ክትኮኑ ተስፋ ይገብር። ኣብ ቀጻሊ ብኻልእ መደብ ክሳብ ዝመጻኩም ሰሰናይ ንዓኹም ሰላም።